ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እናዓደምኩ ዜና ዘቕርበልኩም ጴጥሮስ መንግስቴ። ኣርእስተ ዜና። ኣብ ዝተፈላለዩ ከባቢታት ንስድራ ስውኣት ናይ ምሕጋዝ ተበግሶታት ተወሲዱ። ኣብ ንኡስ ዞባ ገልዓሎ ንስድራ ስውኣት ገንዘባዊ ሓገዝ ተገይሩ። ኣብ ዞባ ማእከል ብምኽንያት 20 ሰነ ወለንታዊ ልግሲ ደም ተኻይዱ። ኣብ ግብጺ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 50,000 በጺሑ። ኣብ ኣይቬሪ ኮስት ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ሓይልታት ኣየር ሩስያን ኣሜሪካን ኣብ ዘይተደልየ ረጽሚ ከይወድቁ ዘስግእ ኮይኑ ከም ዘሎ ተኣሚቱ። ኣብ ዞባታት ደቡብ፣ ማእከልን ዓንሰባን ብምኽንያት 20 ሰነ መዓልቲ ሰማእታት ኤርትራ ንስድራ ስውኣት ሓገዝ ተገይሩ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሓይነባ፣ ሕሽመለ፣ መንደፈራን ደርዓን ዘዋጽኡ 52,725 ናቕፋ ን48 ስድራ ስውኣት ተዓዲሉ። ብዘይካዚ፣ ህዝቢ ምምሕዳራት ከባቢ ሲቢራሶ፣ መሰጎሎ ዙላ፣ ሓይነባል፣ ሕረት፣ መንደፈራን ደርዓን 65 ጽምዲ ብዑር ብምውፋር፣ ግራውቲ 45 ስድራ ስውኣት ክሓርስ እንከሎ፣ ኣብ ምምሕዳራት ከባቢ መንደፈራን መሰጎሎ ዙላን ድማ ጽገና ኣባይቲ ስድራ ስውኣት ተኻይዱ። ብተመሳሳሊ፣ ኣብ ዞባ ማእከል ምምሕዳር ንኡስ ዞባ ማእከል ከተማ ዝተዋጽአ 50,000 ናቕፋ ንኣዝየን ጽጉማት ስድራ ቤታት ተመቓሪሑ። ሰራሕተኛታት ትካላት መንግስቲ ኣብ ንኡስ ዞባ ሓጋዝ ድማ ካብ ደሞዞም ዘዋጽእዎ 30,000 ናቕፋ ን10 ስድራ ስውኣት ከም ተዓደለ ወኪል ኤሪና ሓቢሩ። ብተመሳሳሊ፣ ኣባላት ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ንዝርከባ ሓሙሽተ ጽጉማት ስድራ ስውኣት 6,000 ናቕፋ ሓገዝ ኣበርኪቶም። ምሕጋዝ ስድራ ስውኣት ኣካል ትግባረ ሕድሪ ጀጋኑ ሰማእታትና እዩ ዝበሉ ወሃብቲ ርእይቶ፣ እዚ ብምኽንያት 20 ሰነ ኣብ ርሑቕ ከባቢታት ንዝርከባ ስድራ ስውኣት ዝገበርዎ ደገፍ ናይ ሕልና ዕግበት ከም ዝፈጠረሎም ብምጥቃስ፣ ኣብ መጻኢ ብዝተወደበ መልክዕ ከም ዝቕጽሉ ኣረጋጊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ እዚ ብወለንታ ኣባላት ዝተወስደ ተበግሶ ትርጉሙ ረዚን ስለ ዝኾነ፣ በብከባቢኡ ክትግበርን ከም ባህሊ ክወራረስን ከም ዝግባእ ገሊጹ። እተን ደገፍ ዝተገብረለን ስድራ ቤታት ድማ ብመንግስቲ፣ ትካላትን ውልቀ ዜጋታትን ንዝግበረለን ደገፍን ናብዮትን ምስጋና ኣቕሪበን። ኣብ ዞባ ማእከል ብምኽንያት መዓልቲ ሰማእታት ኤርትራ ካብ 17 ክሳብ 19 ሰነ ወለንታዊ ልግሲ ደም ተኻይዱ። በዚ መሰረት ኣባላት ቤት ጽሕፈት ምምሕዳር ንኡስ ዞባ ዕዳጋ ሓሙስን ወለንታውያን ነበርትን ስነ ጥበባውያን ከምኡውን መንእሰያት ወንጌላዊት ሉተራዊት ቤተ ክርስቲያን ኤርትራን ካልኦት ውልቀ ሰባትን ብጠቕላላ 181 ከረጺት ደም ለጊሶም። እቲ መደብ መቐጸልታ ናይቲ ብምውህሃድ ማሕበር ወለንታውያን ለገስቲ ደምን ኣገልግሎት ሃገራዊ ባንክ ደምን ዝካየድ ህይወት ናይ ምድሓን ንጥፈት እዩ። ማሕበር ወለንታውያን ለገስቲ ደም ኤርትራ ኣብ 2006 ብውሱን ዓቕሚ ዝተበገሰ ኮይኑ፣ ኣብ 2013 ብደረጃ ሃገር ከም ዝቖመ ይፍለጥ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ዝጀመርዎ ወፈያታት ይቕጽል ኣሎ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ጥዕና ናብ ኤሪና ዝለኣኾ ዕለታዊ ጸብጻብ ከም ዘነጽሮ፣ ሰራሕተኛታት ባንክ ኣባይትን ንግድን ኣብ ርእሲ እቲ ኣቐዲሞም ዘዋጽዎ 52,365 ናቕፋ፣ ካብ ወርሓዊ ደሞዞም 176,877 ናቕፋ፣ ብድምር 229,242 ናቕፋ፣ መሸጣ ስጋ ኣብርሃ ወልደገርጊስ 10,000 ናቕፋ፣ ማሕበር ምትሕግጋዝ ማርያም ጽዮን ተቐማጦ ኣስመራ 5,000 ናቕፋ፣ ማሕበር ኣስተርእዮ ማርያም ደቂ ናዞ ተቐማጦ ኣስመራ 5,000 ናቕፋ፣ ከምኡ እውን ፈንቅል ጋራጅ መርሓኖ 4,483 ናቕፋ ወፍዮም። ኣብ ንኡስ ዞባ መንደፈራ ድማ ኣብ ዓዲ ዓዳ ምምሕዳር ከባቢ ኩዶ ፈላሲ 10,000 ናቕፋ፣ ምምሕዳር ከባቢ ዓዲ መንጎቲ 18,000 ናቕፋ፣ ምምሕዳር ከባቢ ከብታ 5,000 ናቕፋ፣ ምምሕዳር ከባቢ ሱሪ ምሕራም ጌዶ 12,000 ናቕፋ፣ ምምሕዳር ከባቢ ኣረጊት ምኽረም 8,000 ናቕፋ፣ እምበዛርብ ድማ 3,000 ናቕፋ ወፍዮም። ብተመሳሳሊ፣ ነባሪት ከተማ ሮተርዳም ሆላንድ ስድራ ቤት ነፍስሄር ደበሳይ ወልደስላሴ 500 ዩሮ፣ ሴም ካፌ 10,000 ናቕፋ፣ ትካል ጽርበት ዕንጸይቲ ነቢያት ኣርኣያ 2,500 ናቕፋ፣ ምምሕዳር ንኡስ ዞባ ማእከል ዳንካልያ 2,604 ናቕፋ፣ ማሕበር ሚካኤል ሕምብርቲ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ በዓለ እዝግሄር ተወላዶ ዓዲ ያዕቆብ ተቐማጦ ኣስመራ 2,000 ናቕፋ፣ መሸጣ ናውቲ ኤሌክትሪክ ክፍልዝጊ ተኸስተ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዓዲ ናህባይ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ማይ ጭሆት 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ተወላዶ እንዳ ደቆ ተቐማጦ ኣስመራ 2,000 ናቕፋ፣ ባርን ፋስት ፉድን ትርሓስ ሽሻይ 2,000 ናቕፋ፣ ባር ገደም ድማ 2,000 ናቕፋ ኣበርኪቶም። ብኻልእ ወገን ድማ ኣብ ዞባ ማእከል ምምሕዳር ንኡስ ዞባ ሰምበል ስድራ ቤት ነፍስሄር ፊተውራሪ በራኺ ተስፋማርያም ኣብ ኣባሻውል ን12 ተኻረይቲ፣ ተቐማጢት ኣሜሪካ ስላስ ገብረማርያም ንሓሙሽተ ተኻረይቲ፣ ነባሪ ካናዳ ኣቶ ብርሃነ ገብረ ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጢት ጀርመን ስድራ ቤት ነፍስሄር ሓየሎም ገረዝግሄር ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጢ ስዑድ ዓረብ ኣቶ መኮነን ብርሃነ ምስ በዓልቲ ቤቱ ወይዘሮ ፍረወይኒ ጸጋይ ንኽልተ ተኻረይቲ፣ ተቐማጢት ጀርመን ነገሰት ኣስገዶም ንኽልተ ተኻረይቲ፣ ተቐማጦ ስዊዘርላንድ ኣቶ ወረደ ዳኘው ኣብ እንዳ ቦንድ ንኽልተ ተኻረይቲ ነናይ ክልተ ወርሒ፣ ከምኡውን ተቐማጢ ስዑድ ዓረብ ኣቶ ኢብራሂም ያስን ንሰለስተ ተኻረይቲ ናይ ኣርባዕተ ወርሒ፣ ስድራ ቤት ነፍስሄር ሓይለኣብ ተምነዎ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጦ ኣሜሪካ ኣቶ ሃብተ ገርጊስ ሃይለ ምስ በዓልቲ ቤቱ ወይዘሮ ኣልጋነሽ ተኽለ ድማ ኣብ እንዳ ቦንድ ንሓሙሽተ ተኻረይቲ ናይ ሰለስተ ወርሒ ሕድገት ክፍሊት ክራይ ገይሮም። ኣብ ንኡስ ዞባ ጋላ ነፍሒ ኸኣ ነባሪ ከተማ ኣስመራ ኣቶ ጸጋይ የማነ ኣብ ሕምብርቲ ንሓደ ትካል ናይ ክልተ ወርሒ፣ ንሓንቲ ስድራ ቤት ድማ ናይ ሓደ ወርሒ፣ ነባሪ ሆላንድ ኣቶ ግርማይ ነጋሲ ኣብ ኣስመራ ንሰለስተ ስድራ ቤታት ለበዳ ኮሮና ካብ ሃገርና ክሳብ ዝጠፍእ፣ ነበርቲ ሆላንድ ዝኾኑ ስሞም ክጥቀስ ዘይደለዩ ሰብ ሓዳር ኣብ ተሰነይ ኣብ ዝርከብ ገዝኦም ንዝነብሩ ኣርባዕተ ተኻረይቲ ነናይ ክልተ ወርሒ፣ ተቐማጢት ሪያድ ስዑድያ ህይወት ጎይትኦም ኣብ ገዛ ባንዳ ጥልያን ንሓንቲ ስድራ ናይ ክልተ ወርሒ፣ ዓብደልውሃብ ሓሰን ዓብደልኑር ድማ ኣብ ዓዲ ጎምበሎ ንኽልተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም። ኣብ ሓይሊ ኣየር ኤርትራ ሓላፊ ክፍሊ ጽገናን ርክብን ኤሌክትሮኒክስ ገዲም ተጋዳላይ ኮሎኔል ጽጌ ኣስፍሃ ብ17 ሰነ ብሕማም ኣብ መበል 66 ዓመት ዕድሚኡ ተሰዊኡ። ኣብ ወርሒ ለካቲት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ጽጌ ኣስፍሃ ክሳብ ዕለተ ናጽነት ኣብ ዝተፈላለያ ኣሃዱታት ውድብ ከም ተዋጋእን ክኢላ ኤሌክትሮኒክስን ድሕሪ ናጽነት ድማ ኣብ ሚኒስትሪ ምክልኻል ከም ሓላፊ ጽገና ራዳርን ሚሳይልን፣ ምኽትል ኣዛዚ ምክልኻል ኣየር፣ ከምኡውን ኣብ ሓይሊ ኣየር ከም ሓላፊ ክፍሊ ጽገናን ርክብን ኤሌክትሮኒክስ ብምዃን ንሃገሩን ህዝቡን ብልዑል ተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል ጽጌ ኣስፍሃ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 18 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሓይሊ ኣየር ኤርትራ ብመስዋእቲ ገዲም ኣባሉ ኮሎኔል ጽጌ ኣስፍሃ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምሳና ጽንሑ። ኣብ ዝሓለፈ 24 ሰዓታት ብደረጃ ዓለም ብኮሮና ቫይረስ ልዕሊ 5,100 ሰባት ብምሟቶም፣ ጠቕላላ ቁጽሪ ምዉታት ናብ ልዕሊ 456,000 ክብ ከም ዝበለ ጸብጻባት ጥዕና ሓቢሮም። ብዘይካዚ፣ ኣብ ውሽጢ ሓደ መዓልቲ ምስ ዝተለኽፉ ልዕሊ 140,000፣ ጠቕላላ ቁጽሪ መልከፍቲ ኣስታት 8.6 ሚልዮን ከም ዝበጽሐ ኣብ ዝግለጸሉ ዘሎ፣ ኣብ ግብጺ ጠቕላላ ቁጽሪ ዝተለኽፉ ናብ ልዕሊ 50,000 ክብ ከም ዝበለ ተቓሊሑ። እንተኾነ፣ መንግስቲ ግብጺ ነቲ ለበዳ ንምቁጽጻር ዝጸንዐ እገዳታት ንምፍዃስ ንዝጀመሮ ስጉምቲ ክቕጽሎ ምዃኑ ብምሕባር፣ ዜጋታት ቅጥዕታት ማሕበራዊ ምርሕሓቕ ከተግብሩን ናይ ኣፍን ኣፍንጫን መከላኸሊ ክወድዩን ጸዊዑ ኣሎ። ብለበዳ ኮሮና ቫይረስ ሕልፊ ካልኦት ሃገራት ትጥቃዕ ኣብ ዘላ ብራዚል ድማ፣ ብ18 ሰነ ልዕሊ 23,000 ሰባት ክልከፉ እንከለዉ፣ ልዕሊ 1,200 ድማ ሞይቶም። ኣብታ ሃገር ጠቕላላ ቁጽሪ መልከፍቲ ናብ ልዕሊ 983,000፣ መጠን ሞት ድማ ናብ ኣስታት 48,000 ዓሪጉ ኣሎ። ካብቲ ዞባ ከይወጻእና፣ ኣብ ዝሓለፈ 24 ሰዓታት ኣብ ሜክሲኮ ልዕሊ 770 ሰባት ብምሟቶም፣ ጠቕላላ ቁጽሪ ምዉታት ኣብታ ሃገር ናብ ልዕሊ 19,000 ክድይብ እንከሎ፣ ኣብ ቺለ ድማ ኣብ ልዕሊ ጸኒዑ ዘሎ እገዳታት ምንቅስቓስን ማሕበረ ቁጠባዊ ንጥፈታትን ዝጠሓሱ ክሳብ 5 ዓመት ማእሰርቲ ዝበጽሕ ፍርዲ ክብየን ምዃኑ ፕሬዚደንት ሴባስቲያን ፒኒየራ ብ18 ሰነ ኣጠንቂቑ። ብዘይካዚ ኣብ ኣሜሪካ ጠቕላላ ቁጽሪ መልከፍቲ ልዕሊ 2.2 ሚልዮን፣ መጠን ሞት ድማ ልዕሊ 120,000 ከም ዝበጽሐ ጸብጻባት ጥዕና ይሕብሩ። ቀዳማይ ሚኒስተር ኣውስትራልያ ስኮት ማሪሰን ንትካላት መንግስቲ ዕላማ ዝገበረ ዝተራቐቐ መጥቃዕቲ ሳይበር ከም ተፈጸመ ሓቢሩ። እቲ ኣብ ሳልስቲ እዚ ዝተኻየደ ፍጻሜ ስም እኳ እንተዘይተጠቕሰ፣ ብሃከር ዝተመወለ ምዃኑ እዩ ቀዳማይ ሚኒስተር ማሪሰን ብ18 ሰነ ኣብ ዝሃቦ መግለጺ ኣፍሊጡ። መንግስቲ ኣውስትራልያ ኣብ መጋቢት 2019 ብዝተኻየደ ተመሳሳሊ ፍጻሜ ንቻይና ከም ዝወቐሰ ጸብጻባት ይሕብሩ። ዲፕሎማስያዊ ዘይምቅዳው ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ኣዋርሕ ብኣሉታ ተጸልዩ ከም ዘሎ ይግለጽ። መጥቃዕቲ ሳይበር ብደረጃ ዓለም ጸጥታዊ ስግኣት ፈጢሩ ከም ዘሎ ክኢላታት ይጠቕሱ። ኣብ ኣይቬሪ ኮስት ብርቱዕ ዝናብ ዘስዕቦ ሓደጋታት ዕለቕለቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ብውሑድ 13 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ኣብ ከባቢ ከተማ ኣቢጃን ዘጋጠመ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተገሊጹ። ኣብ ምዕራብ ኣፍሪቃዊት ሃገር ኣይቬሪ ኮስት ካብ ወርሒ ሚያዝያ ክሳብ ወርሒ ጥቅምቲ ብዝወቅዕ ዝናብ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብዚ ቅንያት እዚ ኣብታ ሃገር ዝወቅዕ ዘሎ ዝናብ ተኸሲቱ ንዝጸንሐ ብርቱዕ ደርቂ ከቃልሎ ከም ዝኽእል ይግለጽ። ሓይልታት ኣየር ሩስያን ኣሜሪካን ኣብ ዘይተደልየ ረጽሚ ከይኣትዉ ዘስግእ ኮይኑ ከም ዘሎ ወተሃደራውያን ተንተንቲ የጠንቅቑ ኣለዉ። እዚ ዝተሓበረ፣ ሓይሊ ኣየር ሩስያ ኣብ ወሰናስን ዶባት ምብራቓዊ ጫፋት ሃገሩ ንዝዘንበያ ክልተ B-52 ዝዓይነተን ዝተራቐቐ ዓርሞሸሽ ነፈርቲ ኣሜሪካ ብምዕጋት ከም ዘሳጎገን ድሕሪ ምግላጹ እዩ። ሓይሊ ኣየር ሩስያ ኣብ ዘውጽኦ መግለጺ፣ ነተን ኒውክሌሳዊ ቦምብ ናይ ምስካም ዓቕሚ ዘለወን ነፈርቲ ኲናት ኣሜሪካ ንምስጓግ ሱ-35፣ ሱ-31 ከምኡውን ሱ-30 ዝዓይነተን ዘመናውያን ነፈርቲ ኲናት ከም ዘዋፈረ ኣፍሊጡ። ቅድሚ ክልተ መዓልታት እውን ሓይሊ ኣየር ኣሜሪካ ኣብ ወሰናስን ዶባት ሃገሩ ንዝዘንበያ ዓበይቲ ናይ ደብዳብ ነፈርቲ ሩስያ ብምዕጋት ከም ዘሳጎገን ምግላጹ ኣይርሳዕን። እዚ ብሓይሊ ኣየር ክልቲኣን ሃገራት ዝተወስደ ስጉምቲ ናብ ዘይተደልየ ረጽሚ ከየእትወን ዘስግእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣባላት ናይቲ ኣብ 2016 ምስ መንግስቲ ኮሎምቢያ ስምምዕ ሰላም ብምኽታም ዕጥቁ ዘውረደ ተቓዋሚ ጉጅለ ፋርክ ዝነበሩ ምዃኖም ዝተገልጹ ዕጡቓት ተጨውዮም ጅሆ ተታሒዞም ዝጸንሑ ክልተ ወጻእተኛታት ዝርከብዎም ሽዱሽተ ሰባት ኣብ ሳልስቲ እዚ ብዝተኻየደ ወተሃደራዊ ስርሒት ነጻ ከም ዝወጹ ሓይልታት ጸጥታ ኮሎምቢያ ብ19 ሰነ ሓቢሮም። እቶም ሓደ ስዊዘርላንዳውን ሓደ ብራዚላውን ዝርከብዎም ሰባት ኣብ መፋርቕ ዝሓለፈ ወርሒ ሚያዝያ ድሕሪ ምጭዋዮም ደሃዮም ጠፊኡ ምጽንሑ ሰብ መዚ ኮሎምቢያ ገሊጾም። እቲ ወተሃደራዊ ስርሒት ኣብ ሸነኽ ደቡባዊ ምዕራብ እታ ሃገር ኣብ ዝርከብ ዞባ ካውካ ከም ተኻየደ እቶም ሰብ መዚ ብተወሳኺ ሓቢሮም። ዕጡቕ ጉጅለ ፋርክ ንልዕሊ 50 ዓመታት ኣንጻር መንግስቲ ኮሎምቢያ ድሕሪ ዘካየዶ ደማዊ ቃልሲ ኣብ 2016 ብዝተበጽሐ ስምምዕ ሰላም ኣባላቱ ዕጥቆም ኣውሪዶም ብምትሕብባር ሕቡራት ሃገራት ናብ ንቡር ሰላማዊ ህይወቶም ከም ዝምለሱ ከም ተገብረ ይዝከር። ነቲ ስምምዕ ሰላም ዘይተቐበልዎ ገለ ካብ ላዕለዎት መራሕቲ ናይቲ ዕጡቕ ሓይሊ ግን ብረቶም ካብ ምውራድ ብምሕንጋድ ገና መጥቃዕትታትን ጭውያን የካይዱ ከም ዘለዉ ይግለጽ። መንግስቲ ኮሎምቢያ ነቶም ዕጥቆም ካብ ምውራድ ዝሓንገዱ ከም ሽበራውያን ብምግላጽ ኣንጻሮም ዘቕንዐ ወተሃደራዊ ወፍሪ የካይድ ከም ዘሎ ይሕበር። ኣብ ስሪላንካ ብዓይነቱ ናይ ፈለማ ምዃኑ ዝተገልጸ ኣብ ትሕቲ ባሕሪ ዝተሃንጸ ቤተ መዘክር ተመሪቑ ኣገልግሎት ክህብ ጀሚሩ። እቲ ኣብ ወሰናስን ከተማ ጋለ ኣብ 18 ሜትሮ ዕምቆት ብሓይሊ ባሕሪ ስሪላንካ ዝተሃንጸ ቤተ መዘክር ናይ ጥልቀት ልብሲ ወዲኻ እትዕዘቦ ክኸውን እንከሎ፣ ብቐንዱ ምስ ባሕሪ ብዝተኣሳሰር ታሪኽ እታ ሃገር ዘንጸባርቕ ዓበይትን ንኣሽቱን ቅርጽታት ከም ዝሓቁፍ ተሓቢሩ። ሓይሊ ባሕሪ ስሪላንካ ኣብ ዘውጽኦ መግለጺ፣ እቲ ቤተ መዘክር ብሰንኪ ለበዳ ኮሮና ቫይረስ ተዳኺሙ ዘሎ ጽላት ቱሪዝም ስሪላንካ ኣብ ምብርባር ልዑል እጃም ክጻወት ትጽቢት ከም ዝግበር ኣፍሊጡ። ነዚ ናይ ትሕተ ባሕሪ ቤተ መዘክር ንምውቃብ ተባሂሉ ዝተኣከበ መራኽብን ካልእ ቅርጽታትን ኣብ ምርባሕ ዓሳታት ልዑል እጃም ከም ዝህልዎ ክኢላታት ስነ ኣከባቢ ስሪላንካ ይገልጹ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዘለኣለማዊ ዝኽሪ ንሰማእታትና።